መበል 102 ውድድር ቱር ደ ፍራንስ ኣንጸባራቒ ዓወት ዘመዝገበት ደቡብ ኣፍሪቃዊት ክለብ MTN ኩቤካ ኣብ ኩሉ ኩርናዓት ዓለም ብምዃን ልዑል ደገፍ ንዝገበሩላ ወገናት ምስጋናኣ ገሊጻ። ተስፋልደት መብራህቱ ዘዳለዎ ጸብጻብ ይስዕብ። 26 ሓምለ ኣብ ዝተዛዘመ መበል 102 ውድድር ቱር ደ ፍራንስ ኣንጸባራቒ ዓወት ዘመዝገበት ደቡብ ኣፍሪቃዊት ክለብ MTN ኩቤካ ኣብ ኩሉ ኩርናዓት ዓለም ብምዃን ልዑል ደገፍ ንዝገበሩላ ወገናት ምስጋናኣ ገሊጻ። እዛ ክለብ እዚ ውድድር ብ4 ሓምለ ካብ ኡትረኽት ሆላንድ ብናይ ግዜ ውድድር ካብ ዝፈለመሉ ኣትሒዛ ደገፍ ናይ ዝተፈላለዩ ዜጋታት ከም ዝረኸበት ዝፍለጥ እዩ። ኣብ ዝተፈላለያ ሃገራት ኤውሮጳ ዝነብሩ ኤርትራውያን ኣሽሓት ማይላት ተጓዒዞምን ባንዴራ ኤርትራ እናንበልበሉን ነዛ ጋንታን ኣብዛ ጋንታ ተሓቒፎም ንዘለዉ ኤርትራውያን ተቐዳደምትን ሞራላዊ ደገፍ ድሕሪ ምግባሮም ብዙሓት ወገናት ምስቶም ዕሉላት ኮሎምቢያውያን ደገፍቲ ከም ዘመሳሰልዎም ናይ ሳምንታት ተዘክሮ እዩ። ኣብ ውሽጢ ሃገር እውን ኤርትራውያን ኣፍቀርቲ ቅድድም ብሽክለታ ንሰለስተ ሳምንታት ኣብ ሓደ ቅኒት ኮይኖም ንኤርትራውያን ተቐዳደምትን ክለብ MTN ኪበካን ደገፎም ሂቦም እዮም። ካብዚ ብዘይፍለጥ ደቡብ ኣፍሪቃውያንን ኖርዌጃውያን እውን ንዓወት ናይዛ ጋንታ ብልዑል ወኒ ጸንቢሎሞ ኣለዉ። ዳይሬክተር ስፖርት ክለብ MTN ኪበካ ዶግላስ ራይደር ድሕሪ ምዝዛም ውድድር ንጋዜጠኛታት ኣብ ዝሃቦ መግለጺ፣ ክለብና ኣብ ታሪክ ቅድድም ብሽክለታ ሓድሽ ታሪክ እያ ሰኒዳ ዘላ። እዚ ዓወት እዚ ኸኣ ብጻዕሪ ተቐዳደምትና፣ ደገፍትና፣ ኣሰልጠንቲ፣ ቅንዕና ዝነበረን ማዕከናት ዜናን መሻርክትናን እዩ ተረኺቡ እሞ ምስጋና ንኹላትኩም። ኣካል ናይ ዝተሰርሒ ዘሎ ታሪክ ስለ ዝኾንኩም ድማ እንቋዕ ሓጎሰኩም ክብል ገሊጹ። ክለብ MTN ኪበካ ኣብ ዝፋለማይ ናይ ቱር ዲ ፍራንስ ሱታፊኣ ኣብ 14 መድረኻት ተቐዳደምታ ምስ ቀዳሞት 10 ብሉጻት፣ ካብዚ ኣብ ሸውዓተ መድረኻት ምስ ቀዳሞት ሓሙሽተ ተቐዳደምቲ ክውድኡ ምኽኣሎም ካብ ዝተፈላለዩ ወገናት ናእዳ ክትረክብ ክኢላ እያ። ኣብ ናይ ግዜ ውድድር ብሰርጄ ፓውሎስ መበል 13 ንብሉጽ መንእሰይ ተቐዳዳማይ ኣብ ዝተገብረ ቅልስ ድማ በቲ ዝነኣሰ ናይዚ ውድድር ተቐዳዳማይ ኤርትራዊ መርሃ ቅዱስ 10ይ ደረጃ ዝረኸበት MTN ንኣርባዕተ መድረኻት ማልያ ንጉስ ዓቐብ እውን ብኤርትራዊ ዳንኤል ተኽለ ሃይማኖት ከም ዝተጎናጸፈት እውን ኣይርሳዕን። ኣብ መወዳእታ ድማ ካብ 22 ጋንታት ሓምሻይ ተርታ ሒዛ ውድድራ ዛዚማ። ኣብ ቅድሚኣ ተሰሪዐን ዘለዋ ከም ሙቪ ስታርን ስካይን ዝኣመሰላ ጋንታት ዓመታዊ ልዕሊ 21 ሚልዮን ኤሮ ወጻኢ እናገበራ ልምምዳተን ከካይዳ እንከለዋ፣ ክለብ MTN ግን ሓደ ስልሲት ናይዚ ባጀት ከማን ኣይተውጽእን እያ። በዚኦም ከኣ ተቐዳደምቲ ናይዛ ጋንታ ጀጋኑ ዝብል ቅጽል ስም ዝወሃቦም ዘሎ። ዕዉት ብጫ ማልያ ናይ ሎሚ ዓመት እንግሊዛዊ ክሪስ ፍሩም ሽልማቱ ድሕሪ ምቕባል ብዛዕባ እቲ ኣብዚ ውድድር ዘጋጠሞ ዘለፋታት ክዛረብ ኣይመረጸን። ንሱ ካብ ምብራቕ ኣፍሪቃ ዝመጹ ተቐዳደምቲ እቶም ዝበለጹ ተቐዳደምቲ እዮም። ኣዝዩ ብሉጽ ብቕዓት ዘለዎም ተቐዳደምቲ ድማ ኣብ ውሽጢ ሓጺር ግዜ ክንርኢ ነዊሕ ኣይክንጽበን ኢና ክብል ብተዘዋዋሪ መንገዲ ኤርትራውያን ተቐዳደምቲ ኣብ ቀረባ እዋን ኣብ መድረኻት ቅድድም ብሽክለታ ዓለም ታሪክ ከም ዝሰርሑ ገሊጹ። ማዕከን ዜና CNN ብወገኑ ካብ ቱር ዲ ፍራንስ 2015 ዝተምሃርናዮም ሓሙሽተ ነገራት ኣብ ትሕቲ ዝብል ኣርእስቲ ብዘስፈሮ ጽሑፍ፣ ኣፍሪቃውያን ተቐዳደምቲ ኣብ ዓበይቲ መድረኻት ቅድድም ብሽክለታ ታሪክ ዝሰርሕሉ ግዜ ይመጽእ ኣሎ። ኤርትራዊ ዳንኤል ተኽለ ሃይማኖት ማልያ ንጉስ ዓቐብ ምውዳዩ ናይዚ ኣብነት እዩ ክብል መስኪሩ ኣሎ። ተቐዳደምቲ ናይዛ ጋንታ ነናብ ሃገሮም ኣብ ዝምለሱሉ እዋን ድሙቕ ናይ ኣቀባብላ ጽምብል ክግበረሎም ምዃኑ ተፈሊጡ ኣሎ። ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተኽለ ሃይማኖትን ኣብዚ ቀረባ መዓልትታት ናብ ሃገሮም ክምለሱ ትጽቢት ይግበር።